በወልታዚያከ ወልታ ተዋህዶ ዘኤርትራ ከልለነ እግዚኦ ከመን ወትጉሃነ ቀጺሉን አብዘሎ ትእዛዝን ስንኸይድ ወይ ቀጺሉን አብዘሎ ካብቶም ዓሰርተ ወርቃውያን ትእዛዛት መበል ሻዱሻይ ተሰሪዑን አብዘሎ ካብቶም ማሕበራዊ ሕግታት እንብሎም ዘለና ኸዓ ናብ መበል ሳልሳይ ኢና ንኸይድ ዘለና ማለት እዩ። እሱ ኣይትዘሙ እዩ ዝብሉ ኣይትዘሙ ብክልተ ከፊልና እንተዳሪእናዮ ዝሓሸ ርዲት ክፈጥረልና ይኽእል እዩ ወይ ዝሓሸ መረዳእታ ንክህልወና ክሕግዘና ይኽእል እዩ ማለት እዩ። እቲ ሓደ ኣብ መፅሓፍ ቅዱስ ብምምንዛር ወይ ከዓ ኣመንዝራነት ተባሂሉ ዝተጠቕሰሎ እንደገና ከዓ ዝሙት ተባሂሉ ከዓ ዝተገልፀሎ ማለት እዩ። ስለዚ ክልተ ነገራት ይኾኑ ኣለዉ፣ ዝሙት ኣሎ፣ ኣመንዝራነት ከዓ ኣሎ። ንእስራኤላውያን ዝንገር ዝነበረ ብዙሕ ግዜ ወዘመው በጣወቶም በቲ ዘቕሞዎ ዝነበሩ ጣወት ንዝፍፅምዎ ዝነበሩ ግጉይ ናይ ኣምልኮ ኣካይዳ ዝሙት ተባሂሉ ይግለፅ ነይሩ። እግዚኣብሔር ብዙሕ ግዜ ንእስራኤላውያን ወይ ንእስራኤል ክቐሳ ከሎ ናብዚ ኮረቢትን ናብዚ እምባታትን እስኪ ተመልከት እዩ ንስኽ ዘይዘመኽሉ ቦታ ሳበይ ኮነ ኣሎ እናበለ ብዙሕ ግዜ ይወቅስ ነይሩ እግዚኣብሔር። ስለዚ ካብ ኣምልኮ እግዚኣብሔር እስራኤላውያን ኣምላኽ ዘለዎም እዮም። ስለዚ እቶም ኣምላኽ ዘለዎም ህዝቢ ኣምላኾም ገዲፎም ነቲ ኣምላኽ ዘይኮነ ነገር ብኡ ክሕጎሱ ንዑ ናይ ኣምልኮ ስርዓት ክፍፅሙ ከለዉ እዚ ብምሉእ እዚ ዝሙት ተባሂሉ ይቁፀር። ሓደ ሰብ ሰበይቲ እናሃለወ ተኸላ ሓደ ሓንቲ ሰበይቲ ናይ ገዛ ርእሳ ሰብኣይ እናሃለዋ ከሎ ካብዚ ሕብረት እዚ ወፂኦም ዝፍፅምዎ ነብሩ ብምሉእ ከዓ ዝሙት ተባሂሉ ይጥቀስ ማለት እዩ። ስለዚ ዝሙት ኣብ ቅድሚ እግዚኣብሔር ኣዝዩ ፅዩፍን እግዚኣብሔር ኣዝዩ ዝፅየፎ ነገራት ምዃኑ እዩ ማለት እዩ። እቲ ካልኣይ ናይ ኣመንዝራነት ሂወት እዩ። ናይ ኣመንዝራነት ሂወት ኣብ ክልተ ከፊልና እንተዳሪእናዮ ክልተ ነገራት ክህልዎ ይኽእል እዩ። እቲ ሓደ ኣሂዛብ ብዙሕ ኣማልኽቲ ዘምልኹ እዮም። ሓደ ጣወት ዝበሎ ናይ ጣወት ሓሳብ እንታይ እዩ ወይ ናይ ጣወት ኣምላኽቲ ሓሳብ እንታይ እዩ? ብሓደ ጣወት ጥራይ ይኣምኑን ይሰግዱን የምልኹን እኳ እንተኾነ ነቲ ዝቆሞ ጣወት ይሰግዱሉን ንኣምላኽ ዝግብኦ ክብርን ይፍፅምሉ እኳ እንተኾነ እዚ ጥራይ ግን ኣይኮነን ኣብኣቶም ዘሎ ተሓሳስባ ወይ ኣብኣቶም ዘሎ ዝንቀፍ ተግባር እዚ ጥራይ ዘይኮነኻ መቸም ሓደ ግዜ ኣብቲ ግጉይ መንገዲ እንተዳወዲያካ ጌጋታት እዮም ዝስዕቡ። ስለዝኾነኻ ኣብቲ ግጉይ ናይ ኣምልኮ ኣካይዳ ስለ ዘለዉ ብድሕሪ ከዓ ነቶም ከምኡ ዝመሰሉ ካልኦት ጣወታት ከዓ ማዕረ ክብሪ ናይ ምሃብ ከዓ ኣካይዳ ኣለዎም ማለት እዩ። ስለዚ ክልተ ነገራት እዩ ዘለዎም። እቲ ኣምላኾም ልዕሊ ኩሉ ገይሮም ዘይኮነ ዝሓስቦ ምስቶም ምድሪ ዘለዉ ጣወታት ማዕረ ገይሮም ይሓስቦ። ስለዝኾነ ከዓ ኣማልኽትና ተቆጢዖም ድዮም ኣማልኽትና ረኾን ደስ ይበሎም ኮይኑ እናበሉ ኣምላኸይ ጥራይ ዘይኮነ ኣማልኽትና ብዝብሉ ንኩሉ ሰብ ብዘኽብር ኢሎም ብዝሓስብዎ ቃል ክጥቀሙ ንረክብ ማለት እዩ። ስለዚ ኣምላኽቲ ጣወት ናይ ሓደ ጣወት ኣምላኽቲ ጥራይ ዘይኮኑ እና ሻዕ ጣወት እናቀያየሩ ነዚ ጣወት እዚ ይሰግዱ ኣብቲ ጣወት እትፍግም ይብሉ ኣብዚ ከዓ ይንብርከኹ ከምኡ ዓይነት ተግባራት እዮም ዝፍፅም። ስለዚ ሓደ ዘይኮነ ኣምላኾም ኣማልኽቲ እዮም ዘለውዎም ማለት እዩ። ብሓደ ዘይኮኑ ብብዙሓት ኣማልኽቲ ይኣምኑ ንብዙሓት ኣማልኽቲ ከዓ ናይ ኣምልኮ ንብዙሓት ኣማልኽቲ ዘይኮኑ ማለት እዩ። በቲ ትክክለኛ ተሓሳስባ በትናቶም ኣተሓሳስባ ኢና ኣማልኽቲ እናበልና ንፅውዖም ዘለና መፅሓፍ ቅዱስ እውን ኣማልኽቲ ስለ ዝብሎም ማለት እዩ። ኣማልክቲ ዮም ኣሂዛብ ዘወርቅ ወዘብሩር እናበለ ስለ ዝብሎም ማለት እዩ። ስለዚ ኣብ ሓደ ኣምልኮ ናይ ሓደ ኣምላኽ ዘይመሓስ ኣብ ሓደ ኣምላኽ ዘይምፅናዕ እዩ ማለት እዩ ምንዝርና። እዚ ከዓ ሓደ እቲ ሓደ ትርጉሙ ልክዕ በዚ መንፅር እዚ ክንፈትሖ ከለና እቲ ሓደ ትርጉሙ እንታይ ይኸውን ኣሎ ማለት እዩ። ልክዕ ናይ መንዝራነት ሂወት እናመርሓ ዝነብራ ደቂ ኣንስትዮ እናመርሑ ዝነብሩ ደቂ ተባዕትዮ እውን ኣለው። እዚኣቶም እንታይ እዮም? እናሻዕ እናቀያየርካ ሰብ እናቀያየርካ ነቲ ንቅድስና ክኸውን እግዚኣብሔር ዝባረኾ ተግባራት ኣብዘይመዓሉኡ ምውዓል ማለት እዩ። ስለዚ ሓንቲ ኣመንዝራ እናሻዕ ወይ ከዓ ኣበየ ዕለቱ ኩሉ ግዜ ሰብት እናቀያየረት ናይ ምንባር ልምድም ናይ ኣነባብራ ዘይብአን እዩ ዘለዋ ማለት እዩ። እቲ ወዲ እውን ብተመሳሳሊ እዚኣቶም ክልቲኦም ናይ ሓዳር ሂወት የብሎምን ናይ መርዓ ሂወት የብሎምን
ህይወቶም እዚ ምንጭ እቶቶም ሓደ ሓደ ግዜ ካብዚ ክኸውን ይኽእል እዩ ማለት እዩ። ምንጭ ናይ እቶቶም እዚ ስለዝኾነውን በዚ ክነብሩ ይኽእሉ እዮም። በቃ ምንጭ ናይ እቶት ናይ መንበሪኦም ምንጭ ንሱ ክኸውን ይኽእል እዩ ማለት እዩ። ስለዚ ከምኡ እናርኣዮ እታ መንዝራ ሰዎት እናቀያየረት ናይ ምንባር ባህሪ ተጥሪ፣ እታ መንዝራ እንብሎ ዘለና ወዱካ ኣንስቲ ወይ ኣዋልድ ናይ ምቕያር እናቀያየርካ ናይ ምንባር ባህሪ የማዕብል። እዚ ከምዚ ዓይነት ሂወት ከዓ ሓደ ክፍሊ ናይ ኣመንዝራነት ክኸውን ከሎ፣ እቲ ካልኣይ ክፍሊ ናይ ኣመንዝራነት እንጠቕሶ ከዓ ኣብ ሓዳር ቅድሚ ምእታውካ ንምሳሌ ብፍላይ ኣብዚ ዘመን እዚ እንተጠቕሰ ፅቡቅ ኮይኑ ይስማዓኒ። ምክንያቱ እቲ ወለዶ ስለዘይፈልጥ ኣይኮነን ቃል እግዚኣብሄር ዝግንፀል መቸም መድሃኒኣለም ኢየሱስ ክርስቶስ ነታ ቅዱይ ቅብ ዝቀባቶ ሰበይቲ እዚ እዛ ሰበይቲ እዚኣ ዝገበረቶ ነገራት ኣብ ኣርባዕቲ እዩ መኣዝን ከም ዝንገር ኣብ ሙሉእ ዓለም ከም ዝንገረላ ነጊርና ነይሩ። ወንጌል ኣብ ሙሉእ ዓለም ተሰቢኹ እዩ። ስለዘይተሰብከ ዘይኮነ ዝንገር ግን ሎሚ ግን እቲ ቃል ክንገር ከሎ እናሻዕ ዝኩሕኩሕ ቃል ስለ ዝኾነ ትማሪ ሰማዕኸየን ሎሚ ግን ክትሰምዖ ትዳለወሉ መዓልቲ ክኸውን ስለዝኽእል እናሻዕቲ ቃል ኳሕካሓ ቃል እናሻዕቲ ቃል ኣነቓቓሓ ቃል ስለዝኾነ ነቲ ትማልዕ ሽ ዝበሎ ሎሚ ክሰምዕዎ ከለዉ ምናልባት እግዚኣብሔር መንፈስ ቅዱስ ኣብዚ ቃል እዚ ሓዲሩ ንልቦም ዝወቕዓሉ ዕለት ክኸውን ስለዝኽእል እናሻዕ ዝደጋገም ማለት እዩ። ስለዘይፈልጦ ኣይኮኑን ግን እናፈለጠ ሰብ ሎሚ ኣብ ሓጢኣት ዝነብረሉ ዝያዳ ትማሊ ኣብ ሓጢኣት ዝተቆማጠ ኣሎ ግዜ ተባሂሉ እንተተነግረ ምግናን ኣይመስለንን ኣብዚ እዋን እዚ። እቲ ካልኣይ ናይ ምንዝርና ዓይነት ኣብዚ ስለዝኾነ ትርጉሙ ዝረክብ ማለት እዩ። እቶም ገለገለ እንታይ ዓይነት ኣነባብራ እዮም ዝነብሩ? ደይፅባሕ ንጎ ክመርዓባየ ደይፅባሕ ንጎ ምሳ ሓዳር ዝገብር እናበሉ ዝፍፅምዎ ልክዕ እቲ ኣብ መንጎ ሰብኣይን ሰበይትን ክህሉ ዝግብኦ ተግባር ኣብ መንጎኦም ከም ዝህሉ ይገብሮ። እዛ ምንዝራነት እዩ ብልክዕ። ምክንያቱ ብቓል ኪዳን ከይተኣስሩ ናብቲ ናይ ሓድነት ምስጢር ንሓደ ክገብሮም ዝኽእል ምስጢር ከይፈፀሙ ሓደ ክገብሮም ዝኽእል ምስጢር ከይፈፀሙ ከለዉ እዮም ነዚ ተግባራት እዚ ዝፍፅሞ ዘለዉ። ነዞም ሰባት እዚኣቶም ሓደ ክገብሮም ዝኽእል ዝነበረ ምስጢራት ኣክሊል ስጋ እንደምን ሓደ ዝገብሮም ሓደ ምስኮኑ እዮም ሓደ ክኾኑ ዝኽእሉ። እዚ ማለት ኣብ ሓደ ዓራት ክድቅሱ ብሓደ ርክብ ክፍፅሙ ዝኽእሉ ሓደ ኣካል ምስኮኑ እዮም። ገና ሓደ ኣካል ከይኮኑ ከለዉ ክልተ ከለዉ ዝፍፅምዎ ተግባራት ብምሉእ ግን ኣብ ቅድሚ ኣምላኽን ኣብ ቅድሚ ሰብን ዘውቅስ ብዓብዩ ከዓ ምንዝርና እዩ ማለት እዩ። እዞም ሰባት እዚኣቶም ሓደ ኣካል ኣይኮኑን ክልተ እዩ። ክልተ ኮይኖም ከለዉ ግን ብግዲ ሓደ ክንከውን ኢና እናበሉ ይቃለሱ ኣለዉ። ሓደ ዝገብር ግን እግዚኣብሄር እዩ። ስለዚ መጀመርያ እግዚኣብሄር ሓደ ክገብሮም ኣለዉ። እግዚኣብሄር ሓደ ምስ ገበሮም እዮም ሓደ ክኾኑ ዘለዉ። ገና እግዚኣብሄር ሓደ ከይገበሮም ክልተ ከለዉ ግን ሓደ እንተዘይኮንና ኣብ ዝብል ቅልስ ይኣትዉ ከም ዘለዉ እዩ ዝዕሰብ ማለት እዩ። መቼም ናይ ዘመነ እዚ ዘመነ ግርንቢጥ እዩ ዝበሃል። ከም ዓይነት ተግባራት ኢና ንርኢ። እቶም እግዚኣብሔር ሓደ ኹም ዝበሎም ብግዲ ክልተ እንተዘይኮንና ክብሉ ንረኽቦም፣ ብግዲ ነቲ ሓደ ዝገበሮም ቃል ኪዳን እንተዘይፈታሕና ክብሉ ንረኽቦም። እቶም እግዚኣብሔር ሓደ ኮንኩም ኣብ ሓድነት ዘይመፁ ንእግዚኣብሔር ሓደ ክንከውን ፍቐደልና ዘይበሉ ኣካላት ከዓ እግዚኣብሔር ከም ክልተ ዝፈልጦም። ስለዚ ሓደ እንተዘይኮንና ኢሎም ክቃለሱ ከዓ ንሪኦም ማለት እዩ። ኣብቲ ናይ መንዝራ ሂወት ኣብቲ ናይ መንዝራነት ሂወት ክነብሩ ከለዉ ብግዲ ሓደ እንተዘይኮንና እዮም ዝብሉ ዘሎ ኩሉ ሰብ በብናቶም ኣተሓሳስባ ጥራሕ ንክወዱ ኣለዎ። እቲኦም ብናቶም ናይ እግዚኣብሔር ፍቓድ ከይሓተቱ ብናቶም ሓደ ክኾኑ ፅዕሩ ኣሎ ማለት እዩ። ልክዕ ከም እዩ ዘሎ። እቲኣቶም ሓደ ይኹም ንዝበሎም ብግዲ እንተዘይተፈንጣሕናን ብግዲ ክልተ እንተዘይኮንና፣ እቶም ሓደ ዘይኮኑ እግዚኣብሔር ሓደ ይኹም ዘይበሎም ኣካላት ካ ብግዲ ሓደ እንተዘይኮንና እናበሉዮም ዝነብሩ ማለት እዩ። ከምዚ ዓይነት ተግባራት ኢና ንርኢ። ስለዚ እቶም ገለ ኣካላት ፅባሕ ንጎ ደይንዓ የኽምርዖ ፅባሕ ንጎ ደይንዑ የኽምርዖ ተኣማሚና ኒና ቃል ኪዳን እኳ ኣብ ልቢ እዩ ብዝብል ኣተሓሳስባ እቲ ተሓስባ ቅኑዕ ብቕኑዕ ቃላት ስለስና ቅኑዕ እዩ ዝመስል፣ ግን ቅኑዕ ኣይኮነን። ምክንያቱ ሓደ ዝገብር እግዚኣብሔር ስለዝኾነ እግዚኣብሔር ካ ብመንገዲ ስጋ እንደምን እዩ ሓደ ዝገብር። ስለዚ ብመንገዲን ስጋ እንደምን ከይተጣመሩ ዝፍፅሞ ተግባራት ብምሉኡ ኣብ ልቢ ቃል ኪዳን ኣሲርና ኢና ይበልዎ ካልእ ንዕኦም ዝመስል ትርጉም ይሃብዎ ኣብ መዘጋጃ ቤት ኣሲርና ኢና ይበሉ ካልእ ዝመሰሎም ትርጉም ይሃብዎ ናብቲ ሓድነት ስለዘይመፁ ግን እዛ ዓይነት ርክብ እዚ ኣብዛ ዓይነት ውህደት ዝፍፀም ርክብ ብምሉኡ ኣብቲ ናይ መንዝራነት ዝምደብ ርክብ ማለት እዩ። እቲ ሓደ ኣብቲ ካልኣይ ክፍሊ ናይ መንዝራነት እንኸፍሎ ዘለና እዚ ክኸውን ከሎ፣ እቲ ካልኣይ ከዓ ሎሚ ከም ልሙድ ተወሲዱ ብዙሓት በዚ ሂወት እዚ ተባሒጦም ንረኽቦም ከዓ ኣብዚ ናይ ዕርክነት ሂወት ኣብዚ ናይ ዕርክነት ተባሂሉ ዝፅዋዕ ዘሎ ሂወት ምናልባት ዘመን ኣምፆ ኢና ክንብሎ ንኽእል። ናባና ዘመን ኣምፆ እዩ። ንምዕራባውያን ባህሎም ክኸውን ይኽእል እዩ። ባህሮምን ኣለማምዶምን ካብ ኣቦታቶም ዝወረሰቦም ክኸውን ይኽእል እዩ። ንዓና ግን ዘመን ኣምፆ እዩ። ምክንያቱ ካብ ምዕራባውያን ዝመፀና ዘሎ ዘይናትና ባህሊ ስለዝኾነ ማለት እዩ። ስለዚ
ብጥንቲ እኳ ኣቦታትና ኮ ናይ ምትሕፅፃይ ንነዊሕ ዓመታት ዝፀንሕ ናይ ምትሕፅፃይ ልማድ ነይሩ እዩ። እዚ ንነዊሕ ዓመት ይፀንሕ ናይ ምትሕፅፃይ ንብሎ ዘለና ልማድ ግን ኣብ ዝኾነ ይትረፍጎ ኣብ ርክብን ኣብ ካልእ ነገራትን ክበፅሕ ሲ ተረኣዮም እውን ኣይፈልጡን እዩ። ንነዊሕ ዓመታት ጓል ኩስቶ ከምዝተሓፅ ይፈልጥ ትወዲ ኸውን፣ እታ ጓል ከዓ ወዲ ገሌ ከምዝተሓፅያ ትፈልጥ ትኸውን። ኪነዚ ግን ተረኺቦምን ኣይፈልጡን እዩ። ሰላም ተባሂሎም ተጨባቢጦምን ኣይፈልጡን እዩ። ስለዚ ኢና ባህልና ኣይኮነን ንብሎ ዘለና። ሎሚ ግን ገና ብወግዓ ከይተፈልጠ ኣብቲ ናይ ሕፅነት ኣብቲ ናይ ሕፀ ዝበሃል መድረኽ ከይመፃኻ እውን ብዙሓት ዝሙት እኳ ብልክዕ ዝሙት እዮም እኳ እንተዘይበልናዮም ካብ ዝሙት ግን ንእሶም ዘይንእሱ ተግባራት ክፍፀሙ ከዓ ንረክብ ኢና። ልክዕ ኣብቶም ንብሎም ዘለና ኣንፃር ፆታ ኣዕሩኽ ኢና ብልብና ተኣማሚና ኢና ኢሎም ዝሓስቡ ዘለዎ ኣካላት ክገዳደፉ ከምዝኽእሉ እውን ይራዳዱ እየ ክሳብ ዝተሰማዕናሉ ብሓደ ንክድ ዓይነት እዩ ትተሓስባ። ኣብዚ እዋን እዚ ግን ዝሙት ቀስቀስቲ ዝኾኑ ተግባራት ይፍፀሙ እዮም ማለት እዩ። ንዝሙት ዝቕስቅሱ ምናልባት እቶም ኣፍልጦ ናይ እግዚኣብሔር ዘይብሎም በቲ መንፈሳዊ ሕጊ ዘይተታሓሱ ሰባት ክሳብቲ ዝሙት እውን ይወርድ እዮም። ከምቲ ዓንተ ወይ ነልዕሎ ዝነበርና ብግዲ ሓደ ተዘይኮንና ኢሎም ናብቲ ዝሙት እውን ይወርድ እዮም። እዚ ኣመንዝራነት ይበሃል ማለት እዩ። ናብዚ ከይወረዱ ከዓ እቶም ቁሉብ መንፈሳዊ ኣፍልጦ ዘለዎም ኣካላት ከዓ ናብቲ ዝሙት እኳ እንተዘይወረዱ ንሕና ተረኺብና ይንፈልጥ ኢና እኳ እንተበሉ እቲ ካብ ዝሙት ዘይንእስ ተግባራት ግን ክፍፅምዎ ከለዉ ንረክብ ኢና ማለት እዩ። ነቲ መንፈሳዊ ነቲ ስጋዊ ዕግበቶም ክብሉ ብዙሓት ናብ ዝሙት ክወርዱ ዝኽእሉ ተግባራት ይፍፅሙ ስለዝኾነ እዚ ከዓ ዓይነታት ካብቲ ናይ መንዝራነት ኣብ መንዝራነት እንምድቦ ካልኣይ ዓይነት እዩ ማለት እዩ። ስለዚ ኣመንዝራነትን ዝሙትን ክልቲኦም ኣብ ቅድሚ እግዚኣብሔር ፅዩፋትን ዝተኸልከሉን ተግባራት ስለዝኾኑ ናብዞም ተግባራት እዚኣቶም ወሪድና እንተዳሃለና ኮይና ብናይ ንስሓ ሂወት ተሓፂምና ምእንቲ ክንምለስ እዩ እቲ ናብ ማሕበራዊ ሂወትና ክነውርዶ ከለና ወይ ንዓና ዝመስለና ዝኾነና ጥቕምን ትርጉምን ክንወስደሉ ከለና ካብዚ ሓሳብ እዚ ማለት እዩ። እንተ ደኣ ኣብዚ ህወት እዚ ዘይኣቲናኻ ከምታ ተፀይፍናያ ዘለና ተፀይፍናያ ክንነብር ክሳብታ ንእግዚኣብሔር ነዚ ሓድነት እዚ ኣባርኸለ ኢልና ነቕርበሉ ሞ እግዚኣብሔር ባሪኹ ሓደ ኢኹም ክሳብታ ናብዛ ዕለት እዚኣ እንመፀላ ዕለት ተጠንቂቕና ምእንቲ ክንነብር ናባና ነውርዶ ወይ ከዓ ናብ ኩሉ ሰማዒ እነመሓላልፎ መልእኽቲ እዩ ማለት እዩ። ዝቕፅል እዚኣ ሓሙሸይቲ ሻድሸይቲ ትእዛዝ ኣብ ሻድሸይቲ ትእዛዝ ካብ ማሕበራዊ ሂወት ካብ ሳልሳይ ትእዛዝ ኢና ዘለና። ድሕሪ ቀፂልና ንሪኦ ካልእ ሕጊ እንታይ እዩ? ኣይትስረቕ ዝብል እዩ። ሸውዓይ ሕጊ ይኸውን ኣሎ። ካብ ማሕበራዊ ሂወት ከዓ መበራባዓይ ሕጊ ይኸውን ኣሎ ማለት እዩ። እዚ ኣብ ናይ ውሉይ ኪዳን ሕጊ ልክዕ ኣይትስረቕ ተባሂሉ ተቐሚጡ ክንረኽቦ ከለና እንደገና ከዓ ኣብ ኦሪት ዘጸአት ሕጂ እውን ኣብ ምዕራፍ 20 ኣይትስረቕ ተባሂሉ ምስም 10 ወርቃውያን ትእዛዛት ተቐሚጡ ኣሎ። ኣብ ምዕራፍ 21 ከዓ ዝሰረቐ ሰብ ክመውት ከም ዘለዎ ዝሰረቐ እንተ ደኣ ሃሊ ኮይኑ ይቀተል ዝብል ትእዛዝ ተቐሚጡ ኣሎ። እዚ ብርግፅ ምስቲ ድሕርና ንሪኦ ምስቲ ገንዘብ ብፃይ ከዓ ኣይትተምነ ዝብል ታሽዓይ ሕጊ ወይ ታሽዓይ ትእዛዝ ተቐሚጡ ዘሎ ምስ ክንሪኦ ከለና ገንዘብ ብፃይ ካ ኣይትተምንን ኣይትስረቕን ገለ ምትሓዝ ዘለዎም ኮይኖም ክንረኽቦም ንኽእል ኢና። ስርቂ ብዓመት ዝፍፀም ክኸውን ከሎ ገንዘብ ብፃይ ካ ኣይትተምን ንምነይ ንርእሱ ሓጢኣት ምዃኑ ዘመልክት እዩ። ተመኒኻ ምውሳድ ካ ስርቂ ይኸውን ኣሎ ማለት እዩ። ስለዚ ትምኒት ናብ ስርቂ የብፅሓና ኣሎ። ትምኒት ይኩሉ ግዜ መቸም ንሓጢኣት ዝወልዶ ከምቲ መፅሓፍ ቅዱስ ዝብለና ትምኒት እዩ ንሓጢኣት ዝወልዶ። ስለዚ መጀመርያ ትምኒት እዩ። ሓደሓደ ግዜ ከ ወዝበይኻ ምስራቅ ካኣሎ ንስርቂ ከም ሙያ ርኢኻ ብስርቂ ክትናገር ምፍታን እውን ኣሎ ማለት እዩ። ስለዚ ስርቂ ብዓብዩ ኣብ ቅድሚ እግዚኣብሔር ዝተፀየፈ እዩ። ኣብቲ ቀዳማይ ዘመናት ኣብቲ ናይ ጥንቲ ዘመናት ብርግፅ ስርቂ ክሳብ ዘቕትል ተግባራት ብቕትለት ዘቕፅዕ ተግባራት ይነሩ። ኣብ ሓድሽ ኪዳን ምስነምጥኦ ንዝሕግዝ ከዓ መቸም ከምቲ ደጊምና ደጋጊምና ብዙሕ ግዜ ንነልዕሎ ሕጊ ናይ ሓድሽ ኪዳን ሕጊ ትሩፋት እዩ። ኣብ ሊፅካን ኣትሪፍካን ምግባር ማለት እዩ። ስለዝኾነ ከዓ ዘይ ምስራቅ ጭውነት እዩ። ኪነ ምስራቅ ንምፅዋት ዋጋ ዘይህብ ንዝሰርቀካን ንዝዕምፀካን እቲ ዘለካ ኩሉ ነገራት በልንካይካ ፈቲኻ መሃብካ ክርስትና እዩ ማለት እዩ። ስለዚ ዘይ ምስራቅ ኣብ ክርስትና ዝለዓል ነገር እውን ኣይኮነን። ንዝሰርቀካ እኳ ክሰርቀካ ንዝመፀኮ እንታይ እዩ ዝብል እጀ ጠባብካ ንዘግደፈካ ሲ መጎናፀፍካ ውን ባዕልካ እንታይ ገበረሉ እዩ ዝብል ኣይትኽላ እዮ ይሃቦ እዩ ዝብል ማለት እዩ። የማናይ ምዕጉርትካ ንዝፀፋዓካ ፀጋማይ ምዕጉርትካ እውን መልሰሉ። ሕጊ ናይ ሓድሽ ኪዳን ኣትሪፍካ ኣብ ሊፅካ ናይ ምግባር ሕጊ ስለዝኾነ በዚ ከምዝመልክዕ ኣብ ሓድሽ ኪዳን ኣዝዩ ፀኒዑን ተሪሩን ኢና ንረኽቦ። ኣይትስረቕ ንክርስትያን ዝንገር ሕጊ ይኮነ። ክርስትያን እንታይ ክገብር ከምስራቕ ክሓስቡ ክሰርቆ ክመፅእ ከሎ ሰብ እኳ
ንሱቅ ሰርቅ ዘይኮነ ሲ ሰብ ክሰርቆ ክመፅእ ከሎኮ ዘለዎ ነገራት ብፍታው ክለቀሉ ከም ዘለዎ ምክንያቱ ዓስቡ ብምሉኡ ዋግኡ ብምሉኡ ኣብ ሰማያት ዳኣንበር ቀልቡ ብምሉኡ ልቡ ብምሉኡ ናብ ሰማያት ዳኣንበር ኣብዚ ምድሪ ዘሎ ነገራት ከየቅልብ በዛ ዓለማዊ ነገራት ምእንቲ ከይወሓት እዩ ክርስትያን ተነጊሩ ስለዚ ንክርስትያን ኣይትቕተል ስለዝንገር ዘይኮነ ነቲ ናይ ክርስትና ሕግል እውን ብኣይትቕተል ዝብል ከነውርሮ ስለንደሊና ነልዕሎ ዘለና ብኣይትስራቅ ዝብል ብኣይትስራቅ ዝብል እቲ ንክርስትያን ዝተዋሃበ ሕጊ ወይ ከዓ ክርስትያን ክነብረሉ ዝግባኣና ነገራት ብመንፅር እዚ ምእንቲ ከነውርሮ ዳኣንበር ኣይትስራቅ ዝብል ንዓና ዝምልከት ወይ ከዓ ንክርስትያን ዝንገር ኣይኮነ ንክርስትያን ኣይትስራቅ ኣይበሃል ንኣረማዊ ኣይትስራቅ እንድሕር ተባሂሉ ከክይድ ይኽእል እዩ ወይ ከዓ ኣብቲ ጥንቲ ክርስቶስ ዘይመፀሉ እዋናት ኣይትስራቅ እንድሕር ተባሂሉ ገና ብኣካል ዝዓበዩ ብኣእምሮ ግን ዘይዓበዩ ብመንፈስ ግን ዘይዓበዩ ህዝብታት ስለዝነበሩ ንዓኣቶም ኣይትስረቅ ዝብል ሕጊ ከኺዶም ይኽእል እዩ ኣብዚ ፍፁም ዝኾነ ሕጊ ናይ ሓድሽ ኪዳን ግና ኣይትስረቅ ዝብል ሕጊ ንኣይትስረቅ ኣይትስረቅ ዝብል ሕጊ ክለዓል ከሎ ኣይትስረቅ ዝብል መልእኽቲ ንምትሕልላፍ ዘይኮነ እቲ ኪምኡ ዘሎ ክርስትያናዊ ሕጊ እቲ መጀመሪ ኪምኡ ግን ካልእ ክርስትያናዊ ሕጊ ኣሎ ንዑኡ ንምርኣይ ጥራይ ይላዓል ማለት እዩ ድሕሪ እዚ ዝተጋልፀ ካልእ ብሓሶት ኣይትመስክር እዩ ብሓሶት ኣይትመስክር እዩ እዚ ካብ መፅሓፍቲ ናይ ብሉይ ኪዳን ሓደ ከም ኣብነት ከነልዕል ከለና ናብ ውቴት በዓል ርስቲ ኣብ እስራኤል ዝነበረ ኣብ ቀዳማይ ነገስ ምዕራፍ 21 ቤተ ኣካብ ወይ ከዓ ንጉስ ኣካብ ምስ ሰበይቱ ኤልዛቤል ከመይ ተማኺሮም ከም ዝቐተልዎ ተፃሒፉላ ኣሎ ማለት እዩ ኤልዛቤል ሰማይተ ሃሰት ወይ ከዓ ናይ ሓሶት መሰኻክር ኣቂማ እያ ሽም እግዚኣብሔር ክፀርፍ ከም ዝሰማዓቶ ንንጉስ እውን ክረግም ከም ዝሰማዓቶ ነጊራ ናይ ሓሶት መሰኻክር ኣብ ልዕሊዩ ኣቂማ መሰኻክር እንተ ተረኪቦም ከዓ ብመንገዲቶም መሰኻክር እቲ ዘቕረብዎ ቃል እሙን ኮይኑ ክቐርብ ሞ ናብ ስጉምቲ ክኸዱ ሕጊ ስለ ዝነበሮም በዚሕ ግዜኦም ንናውቴ ዝቐትልዎ ርስቱ ንምውራስ እዩ ብቐንዲ ዝተዓለመ ዕላማ ርስቱ ናይ ናውቴ ኣካባቢ ስለ ዝተመነየ እዩ ኣካባቢ ከዓ ንጉስ ስለ ዝኾነ እዩ እዛ ዓለም እዚኣ ከዓ መቸም ሓያላን ብሓይሎም ዓመፅ እናሰርሑ ዝነብሩ ዓለም ስለ ዝኾነት ኣካባቢ ኣብቲ እዋነቲ ዳሕራይ እኳ መቕፃዕቲ እግዚኣብሔር ዘይነሓፎ እንተኾነ ዳሕራይ እኳ እግዚኣብሔር ብመዓት ተገሊፁ ንኣካብን ንቤት ኣካብን ዝቐፅዐ እንተኾነ ኣብዚ እዋን እዚ ግን ኣካብ ሓይሉን ስልጣኑን ጉልበቱን ተጠቂሙ ንቤትና ንናቡቴ ብሞት ዝቐፅዓሉ ነቲ ንፁህ ደም ዘፍሰሰሉ ግዜ እዩ ንፁህ ደም እኳ ዳ የፍስስ ንግዜ እምበር ኣብ መወዳእታ ግን ካብ መዓት እግዚኣብሔር ከምዘየምለጠን ከምዘይመለቐን ንሪኦ ኢና ብዓብ ኤልዛቤል ዝተነግረላ ቃል እንተደኣ ነይሩ ልክዕ ከምቲ ደም ናይ ናቡቴ ዘፍሰስኪ ናትክ ደም ከዓ ክፈስስ እዩ ምስ ፈሰሰ ከዓ ኣኽላባት ክልሕስዎ እዩ ተባሂሉ ማዕርክንዲዚ ብኣፀያፍ ዝኾነ ኣማውታ ከምቲ መውት ተነጊርዋ ከም ዝነበረ ብከምኡውን ከም ዝተፈፀመ ኢና ንርኢ ስለዚ ብሓሶት ምምስካር ኣብ ብሉይ ኪዳን ናይ ሞት መቕፃዕት እያቅፅዕ ነይሩ እዚ ብናቡቴ ክንምልከቶ ከለና እንደገና ናብ ሓድሽ ኪዳን እንተደ ንፂናዮ ከዓ ኣብ ግብረ ሃርያት ምዕራፍ 7 ንእስጢፋኖስ ናይ ሓሶት መሰኻክር ቆይሞም እዮም ኣብ ልዕሊ ሕጊ ሙሴ ክትፃረትን ክዕግብን ከም ዝረከብዎ ናይ ሓሶት ምስክርነቶም ዘቕርቡ በዚ ምስክርነት እዚ ከዓ ነዚ ሰሚዖም ከዓ ብዳርባ እምኒ ንፁህ ደም ሕጂ እውን ከም ዘፍሰሱ ንርኢ ብዓብዩ ናይ መድሃኒ ኣለም ኢየሱስ ክርስቶስ ን ናይ ሓሶት መሰኻክር ኣቂሞም ከም ዝነበረ ኣንተወይ ውን ነልዕሎ ነርና ኣብ ማቴዎስ ምዕራፍ 26 ብዓብዩ ናይ ሓሶት መሰኻክር ብዙሓት ናይ ሓሶት መሰኻክር ቆይሞም ናይ ሓሶት ምስክርነት ኣብ ልዕሊ ይምስርቱ ከም ዝነበሩ በዚ ከምዚ ኣካይድኦም ከዓ ኢሎም ኢሎም ንምቕታል ከም ዝተደፋፈሩ እውን ኣብ ዝርኢና ኣለና ማለት እዩ ስለዚ ብሓሶት ዝቆሙ ነገራት ሕጂ እውን ኣብ ማእኸልና ኣለው እዞም ተግባራት እዚኣቶም ንሕና ሓሶት ንፅየፍ ዳ እንበር ሓሶት ንፅየፍ ወይና ሓሶት ንምግባር ከዓ ሓሶት ከም ምሕሳብ ከዓ ዓዲ ንበዕኒ ነዞም ኩሎም ነገራት እዚኣቶም ንብሎም ዘለና ንምሳሌ ንዝሙት ኣይትዘሙ ንዝሙት ንፅየፎ ንዝሙት ብቓል ደረጃ ንፅየፎ ብተግባር ደረጃ ከዓ ሕጂ ኣብ ክልተ ነገራት ብቓል ንፅየፎም ኢና ነዞም ኩሎም ንብሎም ዘለና ብቓልና ንፅየፎም ኢና ኣብ ተግባር ከነውርሮም ከለና ግን ኩሎም ምሳና ዘለዉ ኮይኖም ንረክቦም ኢና በቃ ፍልጠት ኮይኑ ይተርፋሎ ማለት እዩ ክርስትና ግን ብዓብዩ ፍልጠት ዘይኮነ እንታይ እዩ ሂወት እዩ ሂወት ይኸውን ዘለዎ ማለት እዩ ክርስትና ክነብረሉ ዛ እንበር ክንፈልጠሉ ይኮናን ዘለና ኣብ ክርስትና እቶም ዝፈለጡ ዘይኮኑ ዝፀድቁ እቶም ዝገበሩ እዮም ዝፀድቁ ማለት እዩ እቶም ብምግባር ዝተመላለሱ ዳ እንበር እቶም ዝፈለጡ ይኮኑ ስለዚ ብቓልና ነዞም ኩሎም ነገራት እዚኣቶም ንፅየፎም ኢና ብቓልና ኣይንቐትልን ኢና ብቓልና ኣይንሰርቕን ኢና ብቓልና ኣይንዝሙትን ኢና ብቓልና ኣይንሕሱን ኢና ኣብ ተግባር ከነብርዶም ከለና ከዓ እዞም ኩሎም ተግባራት እዚኣቶም
ምሳና ተጣቢቆም ንረኽቦም ስለዝኾነ ክንጥንቀቐሎም ብዓብዩ ኸዓ ልቢ ክንብሎም ከነስተውዕለሎም ክንፅየፎም ብዓብዩ ንንስሓ ንምልዓዓል ይመቸም ክንገብሮም እንተዳ ፀኒሕና ንንስሓ ክንልዓዓል ካብዛ ግዜ እዚኣ ጀሚርና ተፀይፍናዮም እንተዳ ፀኒሕና ኸ ኣብቲ ቕኑዕ መንገዲ ስለ እንርከብ ዘለና ሕጂውን ሰይጣን ብዝተፈላለዩ መንገድታት ናብዞም መስመራት እዚኣቶም ከእስበና ክቃለሲ ምክንያቱ እዞም መስመራት እዚኣቶም ሰይጣን ዝሰምረሎም እግዚኣብሔር ካ ዝጉዘሎም መንገድታት ስለዝኾኑ ናብዞም መስመራት እዚኣቶም ከፅድፈና ሕጂውን ሰይጣን ክቃለሲ እትረጊፅናሉ ዘለና መስመር ግን ናይ እግዚኣብሔር መስመር እግዚኣብሔር ዝሕጎሰሉ መስመር ስለዝኾነ ኣደልድልና ብክልተ ኣጋርና ክንረግፅ እሞ ነቲ ዝመፀና ናይ ነውነጀው ንፋስ ተቃዊምና ምእንቲ ክንክእል ኣፅዋር መንፈስ ቅዱስ ንክንለብስ ምእንቲ ክንክእል እዩ ፃውዒት ማለት እዩ ብዓብዪ ናይ ሶስና ዝብሓሶት ከነልዕል ንኽእል ኢና እግዚኣብሔር ኣብ መንጎ ጣልቃኣት እዩ ሂወት ሶስና ዘትረፈሉ ኣብ መፅሓፍ ሶስና ተፃሒፉ ንረኽቦ ኢና ማለት እዩ ዳንኤል ሂወታ ካብ እግዚኣብሔር ቃል ተቐቢሉ ሂወታ ብኸመይ መንገዲ ከም ዘድሓኑ ቶም ናይ ሓሶት መሰኻክር ከዓ ብኸመይ ዝበለ ኩፉ ኣብ ማውታ ከም ዝሞቱ መፅሓፍ ሶስና እውን ይነግረና እዩ ተገልቢጡ ናብኣቶም ብዓብዩ መፅሓፍ ኣስቴር እንተዳ እንዲብና ከዓ ናይ ሃማ ከዓ ንረክብ ማለት እዩ ናይ ሃማን ናይ መርዶክዮስን ማርዶካይን ናይ ክልቲኦም ከዓ ልክ እቲ ኣብ ማውታ ናይ ሓሶት ዝነበረ ምስክርነት እግዚኣብሔር ሓደሓደ ግዜ ነቲ ናይ ሓሶት ዝነበረ ደብዳቤ ንዕኡ ነቲ ናይ ሞት ዝነበረ ደብዳቤ ናብ ናይ ሂወት ደብዳቤ ዝቀየረሎም ፍፃሜታት ከዓ ኣብ መፅሓፍቲ ብሉይ ኪዳን ተፃሒፎም ንረክቦም ኢና ስለዚ ሓሶት ኣብ ቅድሚ እግዚኣብሔር ኣዝዩ ዝተፀየፎ እግዚኣብሔር ዝፅየፎ ኣዝዩ ዝፅየፎ ተግባር ስለዝኾነ ልክዕ ከምቲ ብቓልና ተፀይፍናዮ ዘለና ብተግባር ከዓ ክንፅየፎ ኣተሓሒዝና ናብ ማሕበራዊ ሂወትና እነመሓላልፎ መልእኽቲ ወይ ከዓ እነውርዶ መልእኽቲ እዩ ማለት እዩ ከም ብዓንቲ ወይ እነልዕሎ ዝነበርና ኣይተሓሱ ሕጂ እውን ንክርስትያን ዝንገር ኣይኮነን ኣይተሓሱ ይኮነን ንክርስትያን ዝንገር ኣይተሓሱ ከም ዛዕባ ክላዓል እውን ኣይግብኦን እዩ ኣብ ክርስትና ማለት እዩ ምክንያቱ ፍሉጥ ነገር ኪኖዊ ግን ግብሪ ፅድቂ ክትዛረብ ምፍታን ኪኖዎ ካልኦት ነገራት ክትገብር ምፍታን ግን ንክርስትና ዝተዋህበ ወይ ዝተነግረ ሕጊ እዩ ኣብዚ ምዛ ኣተሓሒዝና ካልእ ክንሪኦ ዝደለ ኩነጥብ እንታይ ኣሎ ኣብ ወሪ ዘፃት ምዕራፍ ሓደ ተጠቂሱ ኮይኑ ንረክቦ ማለት እዩ ብሓሶት ሂወት ሰባት ዘትረፋ ክልተ ኣንስት እውን ነረ ኣብ ብሉይ ኪዳን ወይ ከዓ ኣብ ምድሪ ግብፂ ማለት እዩ ንጉስ ፈርዖን እንታይ ኣዚዙ ነይሩ ብምሎም ተባዕታይ ዘበለ ናይ እስራኤላውያን ክመቱ ምስ ኣዘዘ ክመቱ ምስ ደለየ ነተን ክልተ ዝነበራ ኣዋለድቲ ንዓተን እዩ ትእዛዝ ሂብዎን እንታይ ኢሉ ኣዚዝዎን ድሕር ሕጂ ዕብራውያን ክሓርሳ ከለዎ ንሳተን እየን ዝሕርሰን ምስ ሕረስክነአን ወዲ እንተዳ ተወሊዱ ብንውኡ ክትቀትላ ኢሉ ፅኑዕ ትእዛዝ ናይ ንጉስ ሃበን ንሳተን ግና ምቕታል ተፀየፋ ሕጂ ኣብ ዝኾነ ዝተውህሎ ዘለና ነገር ማለት እዩ ሂወት ሰብ ንምትራፍ እየን ዋጋ ዝኸፍላ ዘለዋ ሂወት ሰብ ንምትራፍ ተቓለሳሙ ነዚ ከዓ በየናይ ጥበብ ሸፈንኦ ማለት እዩ ናብቲ ንጉስ ክኸዳ ከለዋ እቲ ንጉስ ስለምንታይ ኸን ዕብራውያን ብሂወት ክነብራ ምሕረት ትገብራ ዘለኽን ኢሉ ምስሓተተን ኣይፈፀምዎን ነቲ ቅትለት ኣይፈፀምዎን ነቲ ንጉስ ከዓ እንታይ ኢለን እየን ዝምልሳሉ ዘለዎ ማለት እዩ ኣይ ዕብራውያን ከመንስቲ ግብፃውያን ኣይኮና ባዕለን ሓሪሰን እየን ዝፀንሓና ከመንስቲ ግብፃውያን ስለዘይኮና ብርቱዓትን ባዕለን እየን ዝሓርሳ ንሕና ከይመፃና ንሕና ከይተፀዋዕናየን ውሉድ ተጋላጊለን ዝፀንሓና ዘለዋ ስለዝኾነ ኢናኻ ነቲ ተባዕታይ ድኣ ንስታይ ምውላደን ይፈልጣ የለዋን ፈሊጥና ንኸይንቀትል እውን ኣብቲ ናይ ምውላድ መስርሕ ንሳተፍ ስለዘየለና ኢና ኢለን ብሓሶት እኳ ነቲ ንጉስ ተጠበሮ ብዓብዩ ግን ሂወት ሰብ ንምትራፍ ዝኸድኦ ኺደት ስለዝኾነ እግዚኣብሄር ነዚ ነገረን እዚ ተቐቢሉ ብናይ ሓዳር ሂወት ከም ዝባረኸን ቅድሚ ናይ ሓዳር ሂወት ከም ዘይነበረን ድሕሪ እዚ ግና ናይ ሓዳር ሂወት እግዚኣብሄር ከም ዝሃበን ብዓብዩ ሓዳር በረኸት ናይ እግዚኣብሔር ምዃኑ እንሪኦሉ ክትል እዩ ምክንያቱ ቅዱስ መፅሓፍ ብሓዳር ኣይነበረንን እሞ ሓዳር ከም ዝገብራ ገበረን እዩ ዝብል ሓዳር ንክገብራ እግዚኣብሔር ብሓዳር ባረኸን ናይ ሓዳር ሂወት ልክዕ በቲ ክነብረሉ ዝግባኣና ናብራ እንተዳ ነርናሉ ናይ እግዚኣብሔር በረኸት እዩ ናይ ሓዳር ሂወት ከምዚ ሎሚ ኣቕሊልና እናሓስቦ ዘለና ነገራት ከምዚ ሓደሓደ ግዜ እውን ንፅየፎ ዘለና ነገራት እንተደ ኮይኑ ሰብ ሓዳር ከይገብር እንተደ ኮይኑ እውን ተፀይፉ ይኮነን ንሓዳር ብምፅያፍ ኣይኮኑ ናብ ቦታትና ንገዳም ዝወፁ ናብ ገዳማት ወፂኦም ናይ ምንኩስና ሂወት ዝመርፁ ንሓዳር ብምፅያፍ ኣይኮነን እንታይ ዳ ነቲ እግዚኣብሔር ዘኽበሮ ብምኽባር ኪኑ ክርስትና ከምቲ ደጋጊምና ንብሎ ዘለና ኣትሪፍካ ምግባር ኣብ ሊፅካ ምስራሕ ስለዚ ኣብ ሊፅና ኣትሪፍና ንምግባር ንዝያዳ ንዝለዓለ መንፈሳዊ ብራኸ ሓሲቦም ዝኸድዎ ዝኣንበር ንሓዳር ብምፅያፍ ኣይኮነን ኣብ ቦታትና ናብኡ ዝወርዱ ማለት እዩ ምክንያቱ ሓዳር ዝፅየፉ ካብ ጥንቲ
ፍላይቶም ካልኣይ ክፍለ ዘመን ዝነበሩ ግኖስቲካውያን ንሓዳር ይፅየፉን ርኩስ ይብልዎን ስለ ዝነበሩ ሓዳር ግን ናይ እግዚኣብሔር በረኸት ምዃኑ ኣብ ቅዱስ መፅሓፍ ተፃሒፉ ከም እንረኽቦሞ ነዘን ክልተ መወልዳን እዚኣተን ከዓ እግዚኣብሔር ብሓዳር ከም ዝባረኸን ኣብ ኦሪት ዘጸአት ተነቢሩልና ንረኽቦ ኢና። ስለዚ ሂወት ሰብ ንምትራፍ ሂወት ሰብ ንምድሓን ዝግበሩ ጥበባት እውን ከም ዘለዉ ንግረ መንገድና ንሪኦም እዚኣቶም ብሓሶት ሓቲታብ መንጎ ምስ ናይ ሓዳር ኣልዒልኩሞ ዘለኹም ኣብዚ ግዜ እዚ ከዓ ሓዳር ናይ እግዚኣብሄር ቅዱስ ፍቓድ ወይ ከዓ እግዚኣብሄር ዝሰምሮ ወይከዓ በረኸት ናይ እግዚኣብሄር ኢልና ኣለና። ኣብዚ ግዜ እዚ ከዓ ተወሊዱ ሰብ ክኒና እናተጠቀመዲ ወይከዓ ምስ ተጠንሰ ዝሰዶ ኣሎ ነዚ ስ ከመይ ምስ ተሓይዝ ክመኸ ኣለኹ ብረግፅ እዚ ምስ ተዓንቲ ወይና ልዕሎ ዝነበርና ምስ ክፍለት ዝተሓሓዝ ማለት እዩ። ብዙሕ ግዜ እዚ ዛዕባ እዚ እዛ ርእሲ እዚ ብዓብዩ መቸን በቲ ላዕለዋይ መዋቅር ወይ ከዓ ፅፍሒ ናይ ቤተክርስትያን ከም መምርሒ ኮይኑ ከም ሕጊ ኮይኑ ክሕገ ከሎ ንኩሉ ንፁር ስለ ዝኸውን ካብቲ ታሕቲ ክወርድ ከሎ ዘይኮነ ዝያዳ ካብቲ ላዕሊ ክወርድ ከሎ ከም ሕጊ ኮይኑ ሰፊሩ ክወርድ ከሎ ዝያዳ ንፁርን ንኩሉ ሰብ ከዓ ኣብ ቅድሚ ዓይኑ ወትሩ እናዘከሮ ንክሕልዎ ንደፋፍኡ ነይሩ ኢለ ይሓስብ። እንተዘየለ ግን ብዓብዩ ቤተክርስትያን እዞም ናይ ጥንስ መከላኸሊ ተባሂሎም ዝሕሰቡ ነገራት ከም ከኒና ይኹኑ ካልኦት መከላኸልቲ ኣብቲ ርክብ ክፍፀሙ ከለው ዝጥቀምሎም መራኸቢታት ንምሎም እዚኣቶም ብዓይኒ ቤተክርስትያን ወይ መንፅር መፅሓፍ ቅዱስ ክንሪኦም ከለና ኩሎም ምስ ቅትለት ዝምደቡ እዮም። ምክንያቱ ውሉድ በረኸት ናይ እግዚኣብሄር እዩ። እግዚኣብሄር በረኸት ዝህበሎም መንገድታት ሓደ ብመንገዲ ውሉድ እዩ። እንተደኣ ንብል ናሁ ፀጋህሉ እግዚኣብሄር ውሉድ እዩ ዝብል ፀጋ ናይ እግዚኣብሄር እዩ ውሉድ ወይ ከዓ በረኸት ናይ እግዚኣብሄር እዩ። ስለዚ ካብ እግዚኣብሄር በረኸት ንከይትቕበል ኣእዳው ካብ ምዕፃፍ ከምዩ ዝኸውን ዘሎ ማለት እዩ። ከምዚ ዝኸውን ዘሎ እግዚኣብሄር ውሉድ ከምፅእ ከሎ መቸም ንዕኡ ዝኸውን ነገራት ከይሰርዐ እግዚኣብሄር ኣላይ ናይ ዘኽታማት ኣላይ መን ንድሕር ተባሂሉ እግዚኣብሄር እዩ። እቲ ወላዲ ብሂወት ስለ ዘሎ ንሱ ስለ ዝተኸናኸኖት ውላድ ዓቢ ማለት እዩ። ብሓይልናን ብጉልበትናን ንውላድ ነዕብዮ ኢና ማለት ድ ኣይነዕብዮን ኢና ኮን ሕና ብጉልበትናን ብሓይልናን እኮ ኣይነዕብዮን ኢና። ስለዚ ንውሉድ ዘዕብዮ መን እዩ ንድሕር ተባሂሉ እግዚኣብሄር እዩ። እቲ ውሉድ ከዓ ኣብ ቅድሚ እግዚኣብሄርን ኣብ ቅድሚ ሰብን ብጥበብን ብፀጋን ዓቢ ነበረ እናተባሃለ እዩ ንመድኃኒዓለም ኢየሱስ ክርስቶስን ንመጥምቀ መለኮት ዮሃንስን ኣብ ሉቃስ ዝተነግረሎም ቃል ኣብ ቅድሚ ሰብን ኣብ ቅድሚ እግዚኣብሄርን እዩ ኣብ ቅድሚ እግዚኣብሄርን ኣብ ቅድሚ ሰብን ዝብል ሓሳብ እንታይ እዩ ንድሕር ተባሂሉ እግዚኣብሄር ብፀጋ እግዚኣብሄር እዩ ዘዕቢ። እግዚኣብሄር ንድሕር ዘየዕብዩ ግን ካልእ ይትረፍ ሞኒ ንሕና ኩሉና እውን እኮ እግዚኣብሄር መለኮታዊ ሓለው እንተደኣ ካባና ልዒልዎ ኮ ብሂወት ክነብር ዝኽእል ሰብ እውን የልዎን። ነዚ ኮያ ቅዱስ ቤተክርስትያን ኣብ ገለገለ ጥንታውያን ኣብያተ ክርስትያናት ይገፍሓንሎት ሓሳብ መስለ ምንበሪ ኣብ ገለገለ ኣብያተ ክርስትያናት ብፍላይ ኣብ ናይ ገጠር ኣብያተ ክርስትያናት እንሪኦም ናይ ሰገን እንቃቕሖ ኣብ ቤተክርስትያን ተሰቂሉ ንረኽቦ ኢና። ኣብ ጉልላት ናይ ቤተክርስትያን ተሰቂሉ ንረኽቦ ኢና። እዚ ኮ መለኮታዊ ሓለዋ ናይ እግዚኣብሄር ዘመልክተና እዩ። እንታይ እንድሕር ተባሂሉ ሰገን እንቃቑሖ ምስ ወለደት ክሳብ ዝነቁሕ ኣዒንታ ካብቲ እንቃቑሖ ይተኣልን ኩሉ ግዜ ንዕ እንዳጠመተት እዩ እቲ እንቃቑሖ ክነቁሕ ወይ ከዓ ክጫጭሕ ዝኽእል። ስለዚ እቲ ሓለዋ ናይ ሰገን ካብ ዓይኒ ሰገን ንዘይምእላይ እንቃቑሖ ሰገን እዚ ዘመልክተና ኣብ ቤተክርስትያን ክስቀል ከሎ ሓለዋ ናይ እግዚኣብሄር ልክዕ ከምቲ ዓይኒ ሰገን ካብ እንቃቑሖ ከይተኣልየ ሂወት ክሳብ ዝረክብ ከይተኣልየ ሂወት ንምርካብ ዝሕግዞ ኣብ ምድሪ ዘለዉ ፍጡራን ብምሉኦም ሂወት እንተደ ክረኽቡ ኮይኖም ከዓ ሓለዋ ናይ እግዚኣብሄር ዓዒንቲ ናይ እግዚኣብሄር ካብኣቶም ክእለ የብሉን ማለት እዩ። ወይ ከዓ ኣይእለኒ ብሂወት ዝነብር ዘሎ ፍጡር ብምሉ ሓለዋ እግዚኣብሄር ስለ ዘለዎ እዩ። ነዚ ንምምልካት እንቃቑሖ ሰገን ንእሽተይ ምልክት ሓባሪት ኮይና ኣብ ብፍላይ ናይ ገጠር ኣብያተ ክርስትያናት ተሰቂላ ንረኽባ ንእሽተይ ሓባሪት ምልክት እያ እዚኣ። ከምቲ ዓይኒ ሰገን ካብ እንቃቑሖ ከይተኣለ ሂወት ዝህብ ወይ ከዓ ሂወት ንምሃብ ዝረድእ ዓይነት እግዚኣብሄር ከዓ ሂወት ካብ ረኺቦም ካብ ዝነብሩ ፍጥረታት ብምሉ ከይተኣለ ይነብር ንሂወቶም ንድሕነቶም ማለት እዩ። ስለዚ እዚኦም ብምሉኦም እዚኣቶም ከዓ ብዓብዩ ንሕና ውን ብዓብይቲ ወላድ ኢሉ ዝሓስብ ዘሎ ኣካል እውን ዝነብር ዘሎ ሓለዋ እግዚኣብሄር ኣብ ልዕሊ እዩ ስለ ዘሎ እዩ። ስለዚ እዚ ኣብ ልዕሊ ኣሎ ኢሉ ዝሓስቡ ሓለዋ እግዚኣብሄር ኣብቲ ልዕሊ ህፃን ከ የለን ኢሉ ዶ ይሓስብ? ኣብ ልዕሊ እቲ ህፃን የለን ኢሉ ዝሓስብ እንተደኣ ኮይኑ ጥራይ እዩ ኣነ የዘዕብዮም ጥራይ ኢሉ ስለ ዝሓስብ መከላኸሊ ድ ወይ ብላድ ከይበዝሕዎ ድ ወይ ካልኦት ነገራት ክጥቀም ዝኽእል እዞም ኩሎም ነገራት እዚኣቶም ነዚ ውላድ እዚ ሓላፍነት ዝወስደሉን ዘዕብዮን ኣነ እንተለኹ ክዓቢ ኣነ እንተዘየለኹ ከዓ ዓቢኒ ኢሉ ስለዝሓስብ ዘሎ ጥራይ ከምዚኦም ዓይነት ተግባራት ዝፍፅም ዘሎ
بعبي وقل نسوت ولادي إذا حسب زلا أكلون بهيوت زنبر زلا هيوت وحست وغينات نبر زلا على وادي أبي رب العلي سلا زلا أمر نسوس سلا استرحن سلا زشك ألان سلا استمر على سنة يكون بعبي على وادي أبي ري كنبر زخوله زلا على وادي أبي أنت رازي لي كنبر عيكيني كشكل عيكيني كمل على سايكيني كلهم نجرات يلون مالت نبأر تحجي مالتي علم لخوي كسب زخوني كزيف حجرات رايكويني ثلاثاً، وياب حدا خلاك ترى زحته نلسه زاد له حطه كويني ثلاثاً، إنت هيدا على النخاونا مهان جزيفو، مهنياتهم مساينس التكنولوجين مثلاً هاي تسب فلسات نزخون لزات تحيزو على النخاو حطه نام مهان سلوا جزافه حرا حرا ليكاونت نبي تكرسيان مازي نلسه خاف أن مثله خلوا تحرمتيو، تزحشة أبزي قدايزي كنت كاملو كرسيان كنت كاملو زقبان مهنياتو ثقاندي نفسنا كريستيان نمتراف مالتي نفسنا كريستيان كاب حاجات نخحلو يمشي ممرانا من زسي يوموي مقبلنا ناي ممران ويكاشمتنا ناي ممران عبز المدرزي نفسنا كريستيان نمكن خاني نتا كريستيان اوي تخونات نفسي نمكن خاني سلازي زا كريستيان اوي تخونات نفسي ناتهم حاليا ناتهم قراتيا سلازي زا قراتيا امين تغي تقادر زا قادرا نعا صحيا زخونا زا قادرا حاجاتي سلوه حب حتى هترحقة نجزاير ذلك نسوه مسواس زخون سرنا يطلع ناقولت من انتقتر كذي ناتهم حالان ناتهم كل جزي أهيئين كل زي اللي نجارات نخيات وانا تنبسي تي عندت انك عن حالان مالتي سلوزي نزت انك عزي نزح حالوزي كابزي مع ذلزي نزح جوروز خيري لو ميك أنت وزح جزي مفتح زعمته تتحرمتي تتحرمتقى ناتشان بساينس او تحاسباون يفلات نسنني زيارة ساينس ايام تدروه قبوي قل بساينس او تحاسباون يفلاتيو تمدوب قزيه حانتو قوالا مستيتي تنسق تحزال لو تغير تزباز حمي تاويت معناتي ملو دمولو قواتا زيكونا تزباز حمي تاويتو تنسو ايك عدد تحزال لو تغير بساينس او تحاسبا يفلاتيو تمدوب قزيه يفلاتي سلازي عبز مدوب قزيه تحرمهم سانيحهم ناتي زرالي ونغارات كسامام لكاونت نايبية كريسيان يمخريان كينوزيز قبار تقبارات لن تقاندي كنتن قلبوز قبارنا ويكاثة أسميرنا لديمنا لديمنا نبلوغن كينوزيز قبار تقبارات بمولوغن كاب كتلت زينا أستقبارات سلازغانا نفسنا نفس وكف كريسيان ناس تقبارات زي خطي يفوي قبار نفس وكف كريسيان كله خطي يفوي قبار مخنياتو مسكس لا تستطاع حزانة غري يغطري زي اللي بخلاب باهلا مالتي قديمنا أنتوا هنا العلم زنقرنا حساباتك بتمن فساد وتحاسبات ورقات مهانم رئينا يمينا مهنياتو قابيا مايك إلني أنا خمسة قبر الله مايك إلني زولو نقرات بمولو ورقات مهانم أنتوا رئينا هنا نسخة عبي بهوة تتنبر زال لخون مايك زيار ملوكتا وحالوها خابا خاسل زيت وصلي خابا خاسل زيت عليه إذن ملوكتا وحالوها خابا خاطرا يبكع أنت أبتك زيار زيبكا برخاتون قدسني سلازي نازل برخاتي أمينك أنت رأى وليدك يا بعبيو في زمكارن تخيلوا زقبون ما يمسحك بس هالثمرة بس خمس من الكينا مزحجي نالعلو زي لنا حسابات كنذكرون كان العلو النقيل مالاتي باتا قاما ولتا تواهدو